ዓቢ። ሃሌሉያ። የስ፣ እግዚኣብሔር ነመስግነካ ኣሎና። ንስኻ ዓቢ ኣምላኽ ኢኻ ንብል ኣሎና። ንስኻ ረዳኢና፣ ንስኻ መፍቀሪና ኢኻ እሞ ኣቦ ልዕል ልዕል በል። ሃሌሉያ። ንላዕሊ፣ ንላዕሊ፣ ንላዕሊ ኢኻ ካብቲ ንግምቶ። ንላዕሊ፣ ንላዕሊ፣ ንላዕሊ ኢኻ ካብቲ ዝሓስቦ። ንላዕሊ፣ ንላዕሊ፣ ንላዕሊ ኢኻ ካብቲ ንግምቶ። ንላዕሊ፣ ንላዕሊ፣ ንላዕሊ ኢኻ። Thank you, Lord Jesus. ንስኻ ዓቢ ኢኻ ንብል ኣሎና። ንስኻ ረዳኢና ኢኻ። በዚ ረፍዲ እዚ ኸኣ እግዚኣብሔር ብቓልካ ስለ ተረስርሰና እግዚኣብሔረይ ልዕል ልዕል ነብለካ ኣሎና። ንስኻ ብዘሎ ልብና፣ መንፈስናን ነፍስናን ስጋናን ክትገዝኦ በዚ ረፍዲ እግዚኣብሔር ልዕል በል። ንስኻ ዓቢ ኢኻ ንብል ኣሎና ደጊምና። ብሽም ተፍቅሮ ወድኻ የሱስ ክርስቶስ ልዕል በል። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ያ፣ ከም መቐጸልታ ናይቲ ኣብ ዝሓለፈ ሒዝናዮ ዘለና ናይ ምድረ በዳ ህይወት ዝብል፣ ሎሚ ድማ ራብዓይ ክፋሉ ክንርኢ ኢና ማለት እዩ። ሃሌሉያ። ኣብ ዝሓለፈ ሕጊ ምስራሕ ዝብል ርኢና ነርና ማለት እዩ። ዝኾነ ነገር እንተዘይተሰሪሑ ነቲ ዝተጸውዓሉ ነገር ክበቅዕ ከም ዘይክእል ተዘራሪብና ነርና። ሎሚ ድማኒ ከም መቐጸልትኡ ክንርኢ ኢና ማለት እዩ። ቃል እግዚኣብሔር ክዛረብ ከሎ ከመይ ገይሩ እዩ ግን ዝሰርሓና ክንርኢ ኢና ማለት እዩ። ማለት ግብራዊ። ዝሓለፈ ብዛዕባ ዮሴፍ ወሲድና ንርኢ ነርና ማለት እዩ። ዮሴፍ ወዲ ያዕቆብ ኣብ ብዙሕ እዋን ብዝተፈላለየ መንገዲ ከሕልፎ ከሎ ኣምላኽ ብዙሕ ጽቡቕ ነገር ከኣ ኣብኡ የውጽእ ከም ዝነበረን እቲ ናቱ ዝነበረ ባህሪ ከኣ ብዙሕ እናገደፈ ከም ዝመጸን ርኢና ማለት እዩ። ሎሚ ግን ዝያዳ ግብራዊ ከነልብሶ ኢና ማለት እዩ። እቲ ቃል እንታይ ይብለና? እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ኣድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጉሄኹም ብእኡ ክትሕጎሱ ኢኹም ኢሉ ኣሎ ቃል እግዚኣብሔር። ሃሌሉያ። ክልተ ነገራት ንርኢ፣ ሓውን ወርቅን ዝብላ ማለት እዩ። ኢዮብ እውን ኣብ ምዕራፍ 23 ጥቕሲ 10 ከምዚ ክብል ተዛሪቡ፣ ንሱ ግና በየነይቲ መንገዲ ከም ዝኸይድ ይፈልጥ እዩ፣ ይፍትነኒ፣ ከም ወርቂ ኮይነ ኸኣ ክወጽእ እየ ኢሉ ኣሎ ቃል እግዚኣብሔር። ኣብ መጽሓፍ ቅዱስ ብዙሓት ናይ ኣምላኽ ሰባት ብሰንኪ እቲ ዝተጸውዕሉ ጽዋዓ ክጠፍኡ ርኢናዮም ኢና። ኣብ መጽሓፍ ቅዱስ ጥራይ ኣይኮነን፣ ዋላ ኣብ ህይወት እውን ብዙሓት ሰባት ርኢና ኢና ማለት እዩ። ከም በዓል ሲምሰን። ኣብ ዓለም እቲ ኣዝዩ ኣሸጋሪ ጽዋዓኻ ክኸውን ይኽእል እዩ። ሓንሳብ ሓንሳብ ነቢ ኾንካ ትጽዋዕ፣ ነቢነትካ ግን የዕንወካ ማለት እዩ። ሃዋርያ ኾንካ ትጽዋዕ፣ ሃዋርያነትካ የዕንወካ ማለት እዩ። የሱስ ክርስቶስ ጎይታ እዩ። ኣምላኽ ግና ነቲ ዝተጸዋዕናሉ ጽዋዓ ብቑዓት ገይሩ ክሳብ ዘይሰራሓና፣ ናብቲ ዝደለየና ነገር ክሳብ ዘየእተወና፣ ብዙሕ እዋን ኣይኣምነናን እዩ ማለት እዩ። ስለዚ ነዚ እዩ ድማ እቲ ሕጊ ምስራሕ ኢልናዮ ዘለና። ክሳዕ ዘይሰራሓካ፣ ክሳዕ ዘይለወጠካ፣ ነቲ ዝነበረ ሒዝካዮ ክሳዕ ዘይገደፍካዮ፣ ኣምላኽ ጋና ስርሑ ኣባኻ እንታይ ይገብርኒ ማለት እዩ? ኣየቋርጽን እዩ። ስለዚ ንሓደ ክርስትያን መጽሓፍ ቅዱስ ምስ ምንታይ ከመሳስሎ ርኢና ኣለና? ኣብተን ዝሓለፋ ጥቕስታት ተዳኢልኩምኒ፣ ምስ ወርቂ። የሱስ ክርስቶስ ጎይታ እዩ። ኣሜን። ስለዚ መስርሕ ምጽራይ ወርቂ እንታይ ይመስል? ፓራለል ምስ ሓደ ክርስትያን ምርኣይ ኣገዳሲ ኮይኑ ስለ ዝተሰማዓኒ፣ ወርቂ ካብ ሓመድ እዩ ዝወጽእ ኢልናዮ ኣለና መጀመርታ። ክርስትያናት ድማ ካበይ እዮም ዝወጹ? ካብ ዓለም እዮም ዝወጹ። Which means ካብ ሓመድ ክንብሎ ኢና ማለት እዩ። ስለዚ ወርቂ ምስ ብዙሕ ርስሓቱ፣ ምስ ብዙሕ ነገራቱ እዩ ዝመጽእ ማለት እዩ። Which means ምጽራይ የድልዮ፣ ምምዕርራይ የድልዮ፣ ብዙሕ ነገራት የድልዮ ማለት እዩ። እቲ ኣንጠረኛ ነቲ ካብ ሓመድ ዝወጸ ወርቂ ምስ ረኸቦ እንታይ ይገብሮ ተዳኢልኩምኒ? ኩቱር ዋዒ ክህቦ ክኽእል ኣለዎ። እዚ ክቱር ዋዒ እንታይ ይገብር እዩ እንተ ደኣ ኢልኩምኒ፣ ነቲ ኢምፒዩሪቲ ወይ ከዓ ነቲ ናይ ወርቂ ባህሪ ዘይብሉ ንላዕሊ ጸምበለል ኢሉ ክወፅእ ይገብሮ እሞ፣ እቲ ኣንጠረኛ ነቲ ብላዕሊ ዘሎ ነገር እናገፈፈ፣ ሓዊ እናወሰኸ፣ እናገፈፈ፣ ሓዊ እናወሰኸ፣ ክሳዕ እንታይ ይኸይድ እንተ ደኣ ኢልኩምኒ፣ ክስላዕ ምስሉ ኣብቲ ወርቂ ዝርኢ ይቕጽል ማለት እዩ። ምስሉ ኣብቲ ወርቂ ክሪኦ እንድሕር ጀሚሩ፣ ወርቂ እቲ ናይ መወዳእታ ደረጃ ጽሬቱ በጺሑ ኣሎ ማለት እዩ። ኢየሱስ ክርስቶስ ጎይታ እዩ። ጎይታ ድማ ክሳዕ ምስሉ ኣብ ሓደ ክርስትያን ዝርኢ እቲ ናይ ምጽራይ መስርሑ እንታይ ይገብር እዩ ማለት እዩ? ይቕጽል እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እቲ ወርቂ ከምዚ ኢሉ እዩ ዝጸሪ። መወዳእታ ወርቂ ምስ ጸረየ ሰለስተ ባህሪ ንርእየሉ ማለት እዩ። ቀዳማይ እንታይ ይኸውን? ተዓጻጻፋይ ይኸውን። ይጠዋወ ማለት እዩ። Which means ናብቲ ዝጠወኻዮ ይቐንዕ። ሓደ ክርስትያን ድማ እቲ ናይ መወዳእታ ናይ ምጽራይ ብቕዓቱ ከም ዝበጽሐ ብምንታይ ኢኻ ትፈልጦ ተደኣ ኢልኩምኒ፣ ናብቲ ናይ ኣምላኽ ነገር ሰንሲቲቭ ይኸውን። ኣምላኽ ንኸቕንዖ ኣይሽገርን ማለት እዩ። ዝጸረየ ኣድጊ ይኸውን ማለት እዩ። ኣድጊ እንድሕር ጸርዩ ናብ ዝኣዘዝካዮ እዩ ዝኸደልካ። ፈረስ እውን ከምኡ ናብ ዝኣዘዝካዮ እዩ ዝኸደልካ። ክርስትያን ድማ ንኣምላኽ ናብ ዝኣዘዞ ክኸደሉ እንድሕር ኮይኑ በንዳቢሊቲ እቲ ናቱ ናይ ምትዕጽጻፍ ተኽእሎ ክመጽእ ክኽእል ኣለዎ ማለት እዩ። ኢየሱስ ክርስቶስ ጎይታ እዩ። ካልኣይ ኣይብከልን እዩ። ወርቂ ገዲፍካዮ ኺድ፣ ኣትሞስፌር ናይቲ ከባቢ ሂሚዲቲ ይሃሉ፣ ጠልቂ ይሃሉ፣ ዝናብ ይሃሉ፣ ናይ ምምራት ባህሪ ኣየምጽን እዩ። ማለት እቲ ኣትሞስፌር ኣየባላሽዎን እዩ። ሓደ ክርስትያን ድማ እቲ ዘድሊ ጽሬት እንድሕር ጎይታ ኣብኡ ሰሪሕዎ፣ ናይ ባቢሎን ነገር ኣይጸልዎን እዩ። ኣትሞስፌር ናይቲ ዓለም ኣይጸልዎን እዩ እሞ ኣዝዩ ጸልዩ ክርከብ የኽእሎ ማለት እዩ። ኢየሱስ ክርስቶስ ጎይታ እዩ። ሳልሳይ ናይ ምንጽብራቕ ባህሪ ድማ ኣለዎ። ኣዝዩ ሻይን ናይ ምግባር፣ ትራንስፔረንት ናይ ምዃን ተኽእሎ ኣለዎ ወርቂ ማለት እዩ። ከምኡ ድማ ሓደ ክርስትያን ንክርስቶስ ብኡ ሓሊፍካ ክሳዕ እትሪኦ ናይ ንጹርነት፣ ጳውሎስ ክዛረብ ከሎ ከምኡ ኢሉ ኣሎ ምሽ? ቁልዓት ደብዳቤ ኢና ኢሉ ማለት እዩ። ትራንስፔረንሲ ትርኢ ካብቲ ወርቂ፣ ከምኡ ድማ ኣብ ሓደ ክርስትያን ትራንስፔረንሲ ትርኢ ኢኻ ማለት እዩ። ስለዚ ሓደ ክርስትያን ናብቲ ዝደለዮ ኣምላኽ፣ ናብቲ መወዳእታ ብጽሕና ከብጽሖ እንድሕር ኮይኑ፣ ብዝተፈላለየ ነገራት የሕልፎ ማለት እዩ። ብዝተፈላለየ ነገራት ከሕልፎ ከሎ ድማኒ፣ እቲ ኣብ ውሽጡ ዘሎ ጸገማት፣ እቲ ኣብ ውሽጡ ዘሎ ብዙሕ ኣበራት ጸምበለል ናይ ምባል ተኽእሎ ኣለዎ። ምናልባት ንርእስና ንፈልጣ ይመስለና ይኸውን እዩ። ንርእሱ ዝፈልጣ ሰብ ግን ከም ዘየለ ካብ ሎሚ ክፈልጥ ክኽእል ኣለዎ። የሱስ ክርስቶስ ጎይታ እዩ። ክሳዕ ዘይተፈተንካ ጥዑይ እዩ ዝመስለካ። ክሳዕ ዘይተፈተንካ ብቑዕ እዩ ዝመስለካ ማለት እዩ። እሱ ግን ልብን ኮላሊትን ዝምርምር ኣምላኽ እዩ። ኣሜን? ኣሜን ዶ? ኣሜን ዶ? ኢየሱስ ክርስቶስ ጎይታ እዩ። ነዚ መነጸሪ ክኾነልና እምበኣርከስ እዩ ኣምላኽ ኩሉ ግዜ እንታይ ዝገብረና? ዝሓቑነና። ምስ ተሓቖና ድማኒ እቲ ናትና ኣበር፣ እቲ ናትና በደል፣ ነቲ ዝተጸዋዕናሉ ጽዋዓ ብቑዓት ገይሩ ከቑመና ዘይክእል ጸምበለል ክብል ይጅምር እሞ ንዑ ኸኣ ይኽዕዎ ኣምላኽ። እንደገና ሓዊ ንወስድ እሞ ጸምበለል ይብል እሞ እንደገና ኸኣ ንዑ ይኽዕዎ። ክሳዕ ምሉእ ምስሉ ኣባና ዝርኢ ከም ብርቱዕ ኣንጠረኛ እንታይ ይገብር ማለት እዩ? ናይ ምስራሕና ግዜ እናወሰደ ይወስደና ማለት እዩ። ስለዚ ኣምላኽ ኩሉ ግዜ ክልተ ክርስትያናት ይበኣሱ እሞ ከም ኣብነት ክበኩም፣ እቲ ሓደ ይሰርቕ፣ እቲ ሓደ ኸኣ ይስረቕ ማለት እዩ። እንታይ ኢና ንጽበ ከም መጠን ክርስትያናት? ኣምላኽ ጠበቓ ናይቲ ተሰራቒ፣ ናይቲ ድማ ሕነ ክፈዲ ኢና ንጽበ። እቲ ክልቲኦም ናብ ኣምላኽ እንድሕር ቀሪቦም ግን ኣምላኽ ንክልቲኦም እዩ ኣበር ዝረኽበሎም ማለት እዩ። ነቲ ዝበደለ እንታይ ክትገብር መጺኻ? ኪድ ምለሰሉ ይብሎ። ነቲ ዝተሰርቀ ድማኒ እንታይ ክትገብር መጺኻ? ኪድ ምሕረት ግበር እዩ ዝብሎ ማለት እዩ። ኣምላኽ ናይ ዝኾነ ጠበቓ ኣይኮነን። የሱስ ክርስቶስ ጎይታ እዩ። ኣሜን? ኣሜን ዶ? እያ፣ ንምንታይ እዩ እንተ ደኣ ኢልኩምኒ፣ ክሳዕ ፍጹም እትኾነሉ እዩ ዘብል። ኣምላኽ ከኣ ንመን እዩ ዝዛረቦ እንተ ኢልኩምኒ፣ ስለ ዝበደልኩም ዘይኮነስ ስለ ዘፍቅረኩም እዩ ዝዛረበኩም። ኣሜን ዶ? ስለ ዘፍቅረካ እዩ ዝገንሓካ። ኣሜን? ካልእ ኣይኮነን። ሰብ ኣምላኽ እንድሕር ናብ ፎርኖ እእትይዎ ሓደ ክርስትያን በደሉን ኣበስኡን እንታይ ከም ዝገበረ እንደይኮነ ክምርምር ዘለዎ፣ ኣምላኽ ኣጥቢቑ ስለ ዝሓቆፎን ካብ ብዙሕ ነገር ከናግፎ ስለ ዝደለየን እዩ። ምኽንያቱ ከምቲ ዝበልናዮ ቀዲምና ብዙሓት ብጽውዕኦም ዓንዮም እዮም። ብጽውዕኦም እዮም ዓንዮም። ብኻልእ ኣይኮኑን ዓንዮም ኣሕዋተይ። ብጽውዕኦም፣ በቲ ኣምላኽ ዝረኣየሎም እዮም ዓንዮም ዝብል ዘለኹ። እሱ ንኸየዕንወካ፣ ንሱ ከየትርፈካ፣ ንሱ ንኸየፍርሰካ ኢሉ ዝገብሮ ምክንኻን እዩ ማለት እዩ። ኣሜን። ህያው ኣብነት ክልተ ንጉሳት ኣብ መጽሓፍ ቅዱስ ዘለዉ ሳኦልን ዳዊትን ከነወዳድሮም ኢና። ኣሜን ዶ? ሳኦል ብኣምላኽ ተሓርዩ ብሳሙኤል ከኣ ንእለቱ ናብ ንግስነት ደይቡ። ካብ ቀዳማይ ሳሙኤል ምዕራፍ 9 ክሳብ 10 ዘሎ እንድሕር ርኢናዮ፣ ንእለቱ እዩ ንዓና ዝኸውን ሽም ኣንግሰልና ኣብ ልዕሌና ምስ በልዎ፣ ንእለቱ እዩ ሳኦል ብዘይ ዝኾነ ፈተነ፣ ብዘይ ዝኾነ ናይ ምድረ በዳ ህይወት፣ ብዘይ ዝኾነ መሰናኽልን ጥር ኢሉ ናብ ስልጣን ክመጽእ ከሎ ንሪኦ ማለት እዩ። ከም ኣማጻጽኡ ኸኣ ክጠፍእ ከሎ ኸኣ ጥር ኢሉ ክጠፍእ ከሎ ንሪኦ ኢና ማለት እዩ። ኣብ ዓለም ሾርትካት ዝበሃል የለን። እንተዘይተሰሪሕኻ፣ እንተዘይተሃኒጽካ፣ ብብዙሕ መከራ እንተዘይሓሊፍካ፣ ነቲ ዝተጸዋዕካሉ ብቑዕ ኾንካ ክትርከብ ኣይትኽእልን ኢኻ። ዳዊት ግና ንእሽቶ እንከሎ ብኣምላኽ ተሓርዩ ናብ ንግስነት ግን ድሕሪ ክንደይ ዓመታት እዩ ክመጽእ ከሎ ንሪኦ ማለት እዩ። ኣብ መንጎ ብዙሕ ምጉስቋልን ብዙሕ ሽግራትን ንርኢ ማለት እዩ። ስለዚ ኣብ ህይወት ኣቋራጭ ዝበሃል የለን። እቲ ዝጸዋዕካሉ ከም ዘዕንወካ ኸኣ እንታይ ክትገብር ክትክእል ኣለካ? ኣጸቢቕካ ክትፈልጥ ኣለካ። ክልቲኦም ናብ ንግስነት እዮም ተጸዊዖም። እቲ ሓደ ተሰሪሑ ክድይብ ከሎ፣ እቲ ሓደ ግን ከይተሰርሐ እዩ ደይቡ ንሪኦ ዘለና ማለት እዩ። ስለዚ ኣብ ክርስትና ካብ ዝተምሃርክዎ እቲ ቀዳማይ ዝብሎ ኩሉ ግዜ እንታይ እዩ ተዳ ኢልኩምኒ፣ ንርእስኻ ከም ዘይትፈልጣ ምፍላጥ እዩ ማለት እዩ። ንርእስኻ ከም ዘይትፈልጣ ምፍላጥ እዩ። ኩሉ ሻዕ ዳዊት ዝጽልዮ ጸሎት እንታይ እዩ ተዳ ኢልኩምኒ? ውሽጠይ እንታይ ግበር? ልበይ መርምር። ኣነ ክምርምሮ እውን ዓቕሚ የብለይ። ንሱ ምስ ዝምርምረኒ ግን ንሱ እንታይ ይገብረለይ እዩ? የነጽረለይ እዩ። ከምቲ ዝበልናዮ ናይቲ ኣንጠረኛ ወርቂ ንኹሉ ዘለኒ ባህርያት ጎጽጊጹ ንላዕሊ ጸምበለል እንድሕር ኣቢልዎ፣ ኣነ ከምዚ ድየ ክንብል ንጅምር ማለት እዩ። ብዙሓት ኢና ክንህብትም ንጽሊ፣ ብዙሓት ኢና ዓበይቲ ናይ ኣምላኽ ሰባት ክንከውን ንጽሊ፣ ብዙሓት ኢና ናብ ዓቢ ጽዋዓ ክንከውን ንደሊ። ግን ነቲ ዝግበረልና ትምህርቲ ናይ መንፈስ ኣምላኽ ግን ድልዋት ኣይንኸውንን ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ያ፣ ስለዚ እቲ ቀዳማይ ከነነጽሮ ዘለና ከም ክርስትያናት መጠን ነቲ ንፈልጣ ዝመስለና ርእስና እውን ከም ዘይንፈልጣ እዩ። ቃል ኣምላኽ ክዛረብ ከሎ ኣብ ቀዳማይ ዮሃንስ 3:18 ቢሉ ይመስለኒ እንታይ ኢሉ ኣሎ? ምንም እኳ ልብና እንተነቐፈና ኣምላኽ ካብ ልብና ዝዓቢ ስለ ዝኾነ ንልብና ኣብ ቅድሚ ኣምላኽ ነህድኣዮ እሞ ካብ ሓቂ ምዃንናን ዘይምዃንናን ስዑስ እንታይ ኢና ክንገብር ኢሉ? ንፈልጥ ኢና ኢሉ። ልብኻ ኣብ ቅድሚ ኣምላኽ ጥራይ ኢኻ ትኸፍቶ እምበር፣ ንስኻ ልብኻ ስለ ዝነቐፈካ ወይ ጽቡቕ የለኻን ስለ ዘይነቐፈካ ድማ ጽቡቕ ኣለኻ ዝብል መርትዖ ኣይኮነን። ጽቡቕ ኣለኻን የለኻን ዝብል መን እዩ? ኣምላኽ እዩ። ኣሜን ዶ? ስለዚ ንርእስና ከምቲ ዝግብኣና ስለ ዘይንፈልጣ፣ ብቐዳማይ ክንዛረብ ከለና ከምኡ ኢልና ነርና። ኣብ ዘዳግም ምዕራፍ 8 ጥቕሲ 2 እንታይ ኢሉ ነይሩ ኢልና? ብብዙሕ ከም ዘሕለፎምን ብብዙሕ ከም ዝፈተኖምን እንታይ ንክኾኑ ኢሉ? ልቦም ንክፈልጦም ከም ዝበሎ። እቲ ቃል ግን ልቦም ንክፈልጦም ዘይኮነሲ ንሳቶም እዮም ንርእሶም ክፈልጥዋ እምበር ኣምላኽሲ ልብን ኮላሊትን ዝፈልጥ ኣምላኽ እዩ ኢለኩም ነይረ፣ ዝምርምር ኣምላኽ እዩ ኢልናዮም ነይርና ማለት እዩ። ስለዚ ናይ ምድረ በዳ ህይወት ሰልፍ ኣዌርነስ የምጽኣልና እዩ። ንርእስና ክንፈልጣ፣ ንርእስና ጽቡቕ ጌርና ከነለልያ፣ መን ምዃንና ክንፈልጣ እንታይ ይገብረና እዩ? ይድግፈና እዩ ማለት እዩ። ስለዚ ዳዊት ገለ ካብቶም ዝሓለፎም መሰናኽላት ምስ ንርኢ፣ ኣብ በዓቲ ኣዱላም ሳሙኤል 22 1 ክሳብ 2 ከምዚ ዝብል ተጻሒፉ ኣሎ። ዳዊት ድማ ካብኡ ኸይዱ ናብ በዓቲ ኣዱላም እንታይ ገበረ? ሃደመ። ኣሕዋቱን ብዘለዉ ቤት ኣቡኡን እዚ ምስ ሰምዑ ኸኣ ናብኡ ወረዱ። ጽልዋ ናይ ዳዊትሲ ነታ ቤት ከይተረፈ እንታይ ገይርዋ እዩ ማለት እዩ? ኣጽሊእዋ እዩ። ጸሊእዋ እዩ። ሳኦል እንተ ደኣ ጸሊእዎ ንዳዊት፣ ንብዘሎ ዓሌት እውን ክጸልኦ ምዃኑ ፍሉጥ እዩ። ስለዚ እሳቶም ከማን ኣብ ዓዲ ምቕማጥ ጸሊኦሞሲ እንታይ ክገብሩ ተገዲዶም ማለት እዩ? ናብ ወዶም ዘለዎ ክወጹ ደልዮም ማለት እዩ። ከመይ ይመስለኩም ሕማቕ ዕላል ተተዓሊልልካ ኣብ ሓደ ዓዲ? ኣብ ውራይ ኣይትጽንበርን ኢኻ፣ ኣብ ሓዘን ኣይትጽንበርን ኢኻ፣ ኣብ ኩሉ ነገር ክትጽንበር ኣይትኽእልን ኢኻ። እዛ ፋሚሊ እዚኣ ኸኣ ከምኡ ስለ ዝገጠማ እያ ንዳዊት ደልያ ናብ በረኻ ክትወጽእ መጽያ እምበር፣ ኣብ በረኻ ክትወጽእ ጥዑም ኣይኮነን ማለት እዩ። ቀጺሉ እንታይ ኢሉ? ኩሎም ጭኑቓትን ሰብ ኩሎም ዕዳን ኩሎም ነፍሶም እተመረረት ሰብን ናብኡ ተኣከቡ ይብለና። ኣብ ልዕሊኦም ድማ ሓለቓ ኮነ፣ ኣስታት 400 ሰባት ከኣ ምስኡ ነበሩ ይብለና። ጭኑቓት ከተመሓድር ከመይ ጭንቀት ይመስለኩም? ነፍሶም ዝመረረቶም ከተመሓድር ከመይ ጭንቀት ይመስለኩም? ትሪኦ ዘይብልካ፣ እሶም ግና ናባኻ ዝርእዩ፣ ዝምግበካ ዘይብልካ፣ ንሶም ግን ክትምግቦም ናባኻ ይጥምቱ ማለት እዩ። It's not easy። ዳዊት ንንግስነት ተጸዊዑ ክንሱ ንባርነት ከም ዝተጸውዐ ግን ኣብ ፈቖዶ በረኻ ኮለል ክብል ንሪኦ ኣለና ማለት እዩ። ኢየሱስ ክርስቶስ ጎይታ እዩ። ዳዊት ግን እንታይ ክገብር ከሎ ኢና ንሪኦ? ኣብ መዝሙር 142 ናቱ ፓራለል ጥቕሲ 2 ከምዚ ኢሉ ኣሎ፣ "ጓህየይ ኣብ ቅድሚኡ እኹዑ፣ ሽግረይ ድማ ኣብ ቅድሚኡ እነግር" ክብል ከሎ ንሪኦ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ በቲ ዝሓልፎ ዝነበረ ዳዊት፣ በቲ ዝሪኦ ዝነበረ ዳዊት እንታይ ተመኪሩ ወይ እንታይ ተማሂሩ ተደኣ ኢልኩምኒ፣ ኣብ ግዜ ተነጽሎ ገጽ ኣምላኽ ምድላይ ዝተማህረ እዩ ነይሩ። ኣብ ግዜ ኩሉ ዓለም ዝኸዓበቶ፣ ኣብ ግዜ ካብ ዓዱ ዝተሰጎሉ፣ ኣብ ግዜ ንንግስነት ተጸዊዑን ክንሱ፣ ኣብ ቅድሚ ኩሉ ሰብ ዘይተተኻዒወን ክንሱ፣ ሕጂ ግን ከም ኣብ ባዕድን ከም በዳልን ኮይኑ ናብ በዓትታት ክስደድ ከሎ ንሪኦ። ናይ በዓቲ ህይወት ምስ ዝመጸካ ግን ንረብሓኻ ክትጥቀመሉ እዩ ዘለካ። ከም ዳዊት ልብኻ ናብ ኣምላኽ ተፍስሰሉ እዩ። ልብኻ ናብ ኣምላኽ ትኹዕወሉ እዩ። ምስ ኣምላኽ ትዘራረበሉ ግዜ እምበር ስለ ዝተደርበኻ ከም ዘይኮነ ምዝካር የድልየካ ማለት እዩ። ኣሜን ዶ? ስለዚ ዳዊት ነዛ ነገር እዚኣ ተማሂርዋ። ዳዊት ነዛ ነገር እዚኣ ስለ ዝተረድኣ እዩ። ወርቲ መዝሙር 142 ኩሉ እንድሕር ከየድና ርኢናዮ ጽቡቕ ዝኾነ ትምህርቲ ክህበና ይኽእል እዩ ማለት እዩ። ካልእ ፈተነ ከም ኣብነት ንሪኦ ኣብ ምድረ በዳ ይሁዳ እዩ። እዚ ኣብ ቀዳማይ ሳሙኤል 23 ጥቕሲ 14 ይመስለኒ፣ 13 ብጌጋ እየ። ዳዊት ከኣ ኣብ በረኻ ኣብ እምባታት እንታይ ገበረ? ተቐመጠ። ኣብቲ ኣብ በረኻ ዚፍ ዘሎ ኸረን እውን ይቕመጥ ነበረ። ሳኦል ከኣ ኩሉ መዓልቲ ይደልዮ ነበረ፣ ኣምላኽ ግና ኣብ ኢዱ እንታይ ኣይገበሮን? ኣይሃቦን ይብለና። ኣብ በረኻታት ማይ ኣብ ዘይብሉ፣ መግቢ ኣብ ዘይብሉ ክትወፅእ እንከለኻ፣ እቶም ንስጋኻ ዘድልይዋ ነገራት ምስ ትዝክሮም፣ እቶም ንስጋኻ ዘድልዩ ነገራት ምስ ትጸምኦም፣ ምስ ትብህጎም፣ እቲ ንመንፈስካ ዘድልዮም ኢኻ ኢን ፓራለል ትዝክሮ ማለት እዩ። ጽምኣት ኣምላኽ ይሓድረካ፣ ንኣምላኽ ዘለካ ጥሜት ይሓድረካ እሞ ንስኻ ድማ ወርትግ ንኣምላኽ ናይ ምድላይ፣ ኣምላኽ ኣምላኽ ናይ ምባል ባህሪ የጥርየልካ ኣምላኽ ማለት እዩ። ዳዊት ኣብ መዝሙር 63 ጥቕሲ 1 ክዛረብ ከሎ ሽዑ ከምዚ ኢሉ፣ "ዎ ኣምላኽ፣ ንስኻ ኢኻ እንታየ? ኣምላኸይ። ኣንጊሄ ይደልየካ ኣለኹ፣ ነፍሰይ ንኣኻ ትጸምእ ኣላ፣ ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይና ይናፍቐካ ኣሎ" ኢሉ። መን? ስግኡ። ዳዊት እንታይ ተማሂሩ ተደኣ ኢልኩምኒ? ንኣምላኽ ምጽማእ። ኣብ ምድረ በዳ ማይ ምጽማእ ዘይኮነ፣ ጥሜት ከብድኻ ምጽማእ ዘይኮነ፣ ከብድኻ ምዕንጋል ዘይኮነሲ፣ ንኣምላኽ ምጽማእ፣ ንኣምላኽ ዘለካ ሸውሃት፣ ንኣምላኽ ዘለካ ሃረርታ ዘዕቢ ምዃኑ እዩ ተረዲእዎ ማለት እዩ። ስለዚ ብኡ ደይኮነ ኮምፕሌን ክገብር ከም ደቂ እስራኤል፣ በቲ ዝመጽእ ዘሎ ሽግር ደይኮነ ከማርር ዘለዎ፣ እንታይ ደኣ ኣብ ጸንጊዩ ንኣምላኽ ክደልዮ ከም ዘለዎ፣ ናይ መዓልቲ ስንቁ ንሱ ምዃኑ ተረዲኡ ክቕጽል ከም ዘለዎ እዩ ተረዲኡ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ሳልሳይ በረኻ ዔንገዲ ኣብ ቀዳማይ ሳሙኤል 24 ከም ንሪኦ ድማኒ ከምዚ ዝብል ጽሑፍ ኣሎ። ቀዳማይ ሳሙኤል ካብ ጥቕሲ 1 ከምዚ ዝብል ኣሎ። ኮነ ኸኣ ሳኦል ደድሕሪ ፍልስጤማውያን ካብ ምስዓብ ምስ ተመልሰ፣ እንሆ ዳዊት ኣብ በረኻ ዔንገዲ ኣሎ ኢሎም እንታይ ገበርዎ? ነገርዎ ይብለና። ሽዑ ሳኦል ካብ ብዘሎ እስራኤል እተሓርዩ 3000 ሰብኣይ ወሲዱ ንዳዊትን ሰቡን ኣብ ኣኻውሕ ጠለበዱ ክደልዮም ከደ። ኣብቲ ጥቓ መንገዲ ዝነበረ ደንቤታት ኣባጊዕ ድማ መጸ፣ ኣብኡ ኸኣ በዓቲ ነበረ። ሳኦል ድማ እግሩ ክኸድን ኣተወ፣ ዳዊትን ሰቡን ከኣ ኣብ ውሽጢ እቲ በዓቲ ተቐሚጦም ነበሩ። ሽዑ እቶም ሰብ ዳዊት፣ "እታ እግዚኣብሔር ነቲ ጸላኢኻ ጽቡቕ ኮይኑ እተራእየካ ክትገብሮስ እንሆ፣ ኣነ ኣብ ኢድካ ክህበካ እየ ዝበለካ መዓልቲ እንሃ ሎሚ" እያ በልዎ። ዳዊት ድማ ተንሲኡ ቀስ ኢሉ ጫፍ ክዳኑ ቆረጸ። ድሕርዚ ግን ጫፍ ክዳን ሳኦል ስለ ዝቆረጸ ንዳዊት ልቡ ወቕዖ። ንሰቡ ድማ፣ "ንሱ ቅቡእ እግዚኣብሔር እዩ እሞ፣ ንጎይታይ ነቲ ቅቡእ እግዚኣብሔር ኢደይ ናብኡ ዘርጊሐ ነዚ ነገር እዚ ምግባርሲ እግዚኣብሔር ካባይ እንታይ ይግበሮ? የርሕቆ" በሎ ይብለና። ኢማጂን ንጸላኢኻ፣ ነቲ ከጥፍኣካ ዝደሊ፣ ነቲ ብብዙሕ ነገር ዘጓየካ ዝውዕል ሰብሲ ብኣካል ረኺብካዮ ጸላኢኻስ ገዲፍካዮ ክትከይድ። ክንጅምር ከለና እንታይ ኢልና? ኣብ ኣምላኽ ኣቋራጭ መንገዲ ዝበሃል የለን። ኣቋራጭ መንገዲ ተዝደሊ ነይሩ ዳዊት፣ ሽዑ ሽዑ እታ ነገር እቲኣ እንታይ ምገበራ ማለት እዩ? ምቐተሎ ነይሩ ንሳኦል። እሱ ግን ክቐትሎ ከሎ ደይኮና ንርኢ፣ ንግዜ ኣምላኽ ክጽበ ከሎ ኢና ንሪኦ ማለት እዩ። ፔሸንስ። ነቲ ኣምላኽ ዝረኣየልካ፣ በቲ ኣምላኽ ዝረኣየልካ ዳ ክትቅበሎ ኣለካ እምበሪ፣ ነቲ ኣምላኽ ዝረኣየልካ ብኢድካ ከተከናውኖ እንድሕር ትፍትን ኮንካ፣ ናብ ዝገደደን ናብ ዝበኣሰን ነገር ኢኻ ትኸይድ ማለት እዩ። ስለዚ ጉዕዞታት ናይ ክርስትና ክትሕጽሮ ኣይትኽእልን ኢኻ። ጉዕዞታት ናይ ትሬኒንግ ናትካ ናይ ምልምማድ ክትሕጽሮ ኣይትኽእልን ኢኻ። ዳዊት ነዚኣ ስለ ዝተረድአ እዩ ኣብ ኢድ ኣምላኽ ምውዳቕ ዝመረጸ። ምስዚኣ ፓራለል ኣብ መዝሙር 57 ጥቕሲ 1 ከምዚ ኢሉ ተዛሪቡ ኣሎ ዳዊት፣ "ዎ ኣምላኽ መሓረኒ፣ ነፍሰይ ኣባኻ ትዕቁብ ኣላ እሞ መሓረኒ፣ እቲ መዓት ክሳዕ ዝሓልፍ ኣብ ጽላል ኣኽናፍካ ተጸጊዐ እኒኹ።" ነቲ መዓት ክሕልፎ ይደለየን ዳዊት ባዕሉ። ዋላ እኳ ኣብ ኢዱ መጺኡ እንክንሱ፣ ዕድላት ስለ ዝተፈጠሩ ትጥቀመሎም ማለት ኣይኮነን። ዕድላት ብጣዕሚ ሴንሲቲቭ እዮም ኩሉ ሻዕ። ገሊኦም ዕድላት ንምዕናውካ እዮም ዝመጹ። ኣብ መጽሓፍ ቅዱስ እንድሕር ርኢኹም፣ ሄሮድያዳ ኣብ ቅድሚ ንግስ ሄሮዶስ ምስ ሳዕስዐት፣ ክሳዕ ፍርቂ ሽመት መንግስቱ ክህባ መብጽዓ ኣትላ። እቲ ዝመረጸቶ ዕድል ዓብ ዕድል እዩ ነይሩ፣ ግን ንምዕናዋ ተጠቒማትሉ ማለት እዩ። ክሳድ ዮሃንስ መጥመቕ ደልያ። ትመርጾም ምርጫታት ሓደገኛታት እዮም። ጳውሎስ ነዚ ስለ ዝተረድአ እዩ ክዛረብ ከሎ እንታይ ኢሉ? "ነቲ ዝሓይሽ ክትሓርዮስ እንታይ ገብረልኩም ኣለኹ? ይጽልየልኩም ኣለኹ።" ብዙሕ ዝሕረ እዩ ዘሎ ብዛ ዓለም፣ ግን ነቲ ዝሓይሽ ክትሓርዮ፣ which is ክርስትና ከዓ ውፅኢት ናይ ሕርየት እዩ። እዚ ኩሉ ሻዕ ክንጽልዮ ዘለና ጸሎት እዩ። ነቲ ዝሓይሽ ክሓሪ ደግፈኒ ክንብል ይግብኣና እዩ ማለት እዩ። ምኽንያቱ ክርስትና እንታይ ይብሎ ኣለኹ? ውፅኢት ናይ ሕርየትና፣ ናይ ምርጫታትና እዩ። ኩሉ ላይፍ ውፅኢት ናይ ምርጫኻ ምዃኑ ክርዳእና ክኽእል ኣለዎ ማለት እዩ። ስለዚ the very ምርጫ ንመርጾ ወይ ክዕንወና ይኽእል እዩ ወይ ድማኒ ክዓውተና ይኽእል እዩ ማለት እዩ። ስለዚ ዳዊት ነዚኣ ስለ ዝተረድአ እዩ፣ "እቲ መዓት ክሳዕ ዝሓልፍ ኣብ ጽላል ኣኽናፍካ ተጸጊዐ እኔኹ።" ኣይወፀን ካብ ጽላል ኣኽናፉ ባዕሉ ንነገራት ከከናውን። ዕድላት ተኸፊቶም ስለ ዝረኸቦም ሲ ኣቋራጭ መንገዲ ክጥቀም ኣይትሪኦን ኢኻ። እታ ኢድ ኣምላኽ ባዕላ ወሪዳ ክሳዕ ትዓዪ ዳዊት ክዕገስ ከሎ ኢኻ ትምህሮ። ናይ ኩልና ኤርጀንሲ እዩ ግን እዚ፣ ናይ ኩሉ ወዲ ሰብ ኤርጀንሲ እዩ እዚ። ኣብ ውሽጥና ዝትኽትኾና ቅልጡፍ ለውጢ ከነምጽእ እዩ። ቅልጡፍ ለውጢ ከምጽእ ዘይደሊ ሰብ ኣሎ ኢለ ይኣምን እየ። ግን ከም በዓል ዳዊት ብብዙሕ ዝተፈተነ፣ ልክዕ ከምቲ ኣንጠረኛ ወርቂ ጸምበለል ኢሉ ምስ ወፀ ኣምላኽ እንድሕር ኣሊልካ ግን ብትዕግስቲ ከም ዳዊት ካብ በዓቲ ኢድካ ከየርሳሕኻ እንታይ ክትገብር ትኽእል ኢኻ? ክትወፅእ ትኽእል ኢኻ ማለት እዩ። እንድሕር ከም ሳኦል ኮንካ ግን እንተ ደኣ እቲ ኣባኻ ዘሎ ኢምፒሪቲ ዘይወፅኡ ግና ባዕልኻ ክትስውእ ክትጅምር ኢኻ ማለት እዩ። ንኣምላኽ ክትቅድሞ ክትጅምር ኢኻ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ ዳዊት ኣብዚ ጽሑፍ እዚ ዝተምሃሮ እንታይ እዩ ተዳኢልኩምኒ? ኣቋራጭ መንገዲ ዝበሃል ከም ዘየለ፣ ግዜ ኣምላኽ ተጸቢኻ ጥራይ ፍታሕ ከም ዝመጽእ ክመሃር ከሎ ኢና ንሪኦ ማለት እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ኣለና ዶ? ቀጺልና ንሪኦ ኣብ ከተማ ቅዒላ ዘጋጠሞ እዩ። ኣብ ቀዳማይ ሳሙኤል 23 ካብ 7 ክሳብ 13 ዘሎ ጽሑፍ ከነንብብ ኢና። ኣብ ምዕራፍ 23፣ ሃሌሉያ። ሳኦል ድማ ዳዊት ናብ ቅዔላ ከም ዝኣተወ ነገርዎ። ሳኦል ከኣ ናብታ ማዕጾን መሽጎር ዘለዋ ከተማን ኣትዩ ተዓጽዩ እሞ፣ "ኣምላኽ ኣብ ኢደይ ኣሕሊፉ ሂቡኒ እዩ" በለ። ሳኦል ድማ ንዳዊትን ንሰቡን ክኸቦም ንብዘሎ ህዝቢ ክዋግኡ ናብ ቅዔላ ክወርዱ ኣወጀሎም። ዳዊት ግና ሳኦል ከም ክፉእ ከም ዝመኸረሉ ፈሊጡ ንካህን ኣብያትር ኤፎድ ኣምጽእ በሎ። ዳዊት ድማ፣ "ወ እግዚኣብሔር ኣምላኽ እስራኤል፣ ሳኦል ናብ ቅዔላ መጺኡ ብሰረይ ነዛ ከተማ ኸጥፍኣ ከም ዝደሊ ባርያኻ ብርግጽ ሰሚዑ ኣሎ። ከምቲ ባርያኻ ዝሰምዖ ሳኦል ዶ ክወርድ እዩ? ሰብ ቅዔላ ኸ ኣሕሊፎም ዶ ኣብ ኢድ ክህቡኒ እዮም? ወ እግዚኣብሔር ኣምላኽ እስራኤል፣ በጃኻ ነዚ ንባርያኻ ኣፍልጦ" በለ። እግዚኣብሔር ከኣ፣ "እወ ክወርድ እዩ" በሎ። ዳዊት ድማ፣ "ሰብ ቅዔላ ኸ ንኣይ ንሰቦም ዶ ኣሕሊፎም ኣብ ኢድ ሳኦል ክህቡኒ እዮም?" በለ። ንዓይ ንሰበይን። እግዚኣብሔር ከኣ፣ "እወ ኣሕሊፎም ክህቡኻ እዮም" በለ። ሽዑ ዳዊት እቶም 700 ዝኾኑ ሰቡን ተላዒሎም ቅዔላ ወፁ ይብለና እንዳበለ ይኸይድ። ይገርመና ይኸውን እዩ። ንምንታይ እዩ ዳዊት ንኣምላኽ ክሳዕ ክንድዚ ብዛዕባ እዞም ህዝቢ እዚኦም ዝካታዕ ዘሎ እንተ ደኣ ኢልኩምኒ፣ ኣብ ጥቕሲ 1 እንድሕር ከድና ካብ ፍልስጤማውያን ከናግፎም ከሎ ንሪኦ ኢና ዳዊት ነዞም ህዝቢ እዚኦም። እቶም ትማል ትማል ዳዊት ካብ ፍልስጤማውያን ካብ ግራቶምን ካብ ብዙሕ እንስሳታቶምን ዝዝረፉ ዝነበሩ ዘድሓኖም፣ ሎሚ ግና ኣሕሊፎም ክህብዎ እዩ ዝርኢ ዘሎ ዳዊት። ትማል ትማል ስለ ዘድሓኖም እዩ ዳዊት ብሓቂ ድዮም ኣሕሊፎም ክህቡኒ ኢሉ ንኣምላኽ ዝሓቶ ዘሎ። ብርግጽ ኣሕሊፎም ክህቡኻ እዮም። ሎሚ ንሓደ ሰብ ሰናይ ስለ ዝገበርካሉ፣ ቅድሚ ዓመት ንሓደ ሰብ ብዙሕ ሰናይ ስለ ዝገበርካሉ፣ ሎሚ ከናግፈካ ትጽበዮ እንድሕር ኮንካ፣ ሎሚ ክሕልወካ እንድሕር ትጽበዮ ኮንካ፣ ንኣምላኽ ኣይፈለጥካዮን። ምናልባት ኣምላኽ እውን ኣብ ልቢ እዚ ሰብ እዚ፣ እዚ ነገር እዚ ስለ ዝረኣየ ክኸውን ይኽእል እዩ። ኣብ ልቢ ዳዊት እዚ ነገር ምትእምማን ስለ ዝረኣየ እዩ። ማሚቑ ዘሎ ስለ ዝመሰሎ፣ ጽቡቕ ስለ ዘሎ ዝመሰሎ፣ ሰብ ፈተውቱ ስለ ዝመሰሎ ክኸውን ይኽእል እዩ ነዚ ፈተና እዚ ኣምላኽ ኣብ ልዕሊኡ ዘምጽኦ። ኩሉ ሻዕ ፓስተር ይዛረባ እዛ ነገር እዚኣ። ሰባት ጽቡቕ ክገብሩልካ ኢልካ እንድሕር ትገብሮ ኣለኻ ነገር እንታይ ግበሮ? ክትገድፎ ጥራይ እዩ ደለካ ይብል እዩ፣ ምሽ? የሱስ ክርስቶስ ጎይታ እዩ። ሰብ ቅዔላ ድማ ሰናይ ገይርሎም እንክንሱ ዳዊት እዮም ኣሕሊፎም ንሳኦል ዝህብዎ ዘለዉ ማለት እዩ። ጥቕሲ 1 ዋላ ክወስደኩም እሞ፣ ንዳዊት ድማ፣ "እንሆ ፍልስጤማውያን ንቅዔላ ይወግእዋ፣ ኣዕውዲ እውን ይወሩ ኣለዉ" ኢሎም ነገርዎ። ሽዑ ዳዊት ነቶም ፍልስጤማውያን ክዋግኦም ክኸይድ ኢሉ እግዚኣብሔር ጠየቖ። እግዚኣብሔር ከኣ ንዳዊት፣ "ኪድ ንፍልስጤማውያን ተዋጋእ፣ ንቅዔላ ኣድሕና" በሎ ይብለና። ዳዊት ንቅዔላ ኣድሒንዋ እንክንሱ እዮም ሰብ ቅዔላ ኣሕሊፎም ዝህብዎ ዘለዉ። እንታይ እዩ እቲ ዕላማ እንተ ደኣ ኢልኩምኒ፣ ኣብ መዝሙር 31 ዳዊት ሽዑ እዚ ነገር እዚ ምስ ተማሃሮ እንታይ ኢሉ? "ዎ እግዚኣብሔር ኣባኻ እውከል ኣለኹ፣ ከቶ ኣይተሕፍረኒ፣ ስለ ጽድቅኻ ኢልካ እንታይ ግበረኒ? ኣናግፈኒ።" ኣብ ማንም ክትውከል ኣይደልየካን እዩ ኣምላኽ። ዓንተወይ ሰኑ ከተጸልየና ከላ ከምኡ ትብል ነይራ። ሓደ ሰብ ስለ ዘናገፍካዮ፣ ሓደ ሃብታም ሓዊ ስለ ዘለካ፣ ኣኮ ስለ ዘለካ፣ ኖ። ኣምላኽ ከምኡ ኣይሰርሕን እዩ። ናብኡ ክትጥምት ጥራይ እዩ ዝደልየካ። የሱስ ክርስቶስ ጎይታ እዩ። ኣሜን ዶ? ኣምላኽ ናብ መን እዩ ክትጥምት ዝደልየካ? ናብቶም ዘናገፍካዮም ክትጥምት ኣይደልየካን እዩ። ናብቶም ዘድሓንካዮም ክትጥምት ኣይደልየካን እዩ። ናብቶም ዘለውኻ ቤተሰብካ ክትጥምት ኣይደልየካን እዩ። ናብ መን ደኣ? ናብኡ ጥራይ ክኸውን ኣቴንሽንካ እዩ ዝደሊ። ስለዚ እዩ ምስ ዳዊት ዝሰሓሓብ ዘሎ ኣምላኽ ማለት እዩ። ብሓቂ ድዮም ኣሕሊፎም ክቡኒ? እወ፣ ብሓቂ ኣሕሊፎም ክቡኻ እዮም። የሱስ ክርስቶስ ጎይታ እዩ። ዳዊት ኣብዚ ነገር እዚ እንታይ እዩ ተማሂሩ ተደኣ ኢልኩምኒ? ኣብ ኣምላኽ ጥራይ ምውካል። ኣብ ኣምላኽ ጥራይ እንታይ ምግባር? ምውካል። ሰናይ ግበር፣ ጽቡቕ፣ ግን ኣይትወከሎ። ጽቡቕ ግበር፣ ግን እንታይ? ኣይትወከሎ። ዓበይቲ ስታተስ ዘለዎም ቤተሰብ ክህልውኻ ጽቡቕ፣ ግን ኣይትወከሎም። ብዙሕ ነገራት ኣቺቭ ጌርካ ክትከውን ትኽእል ኢኻ፣ ግን ኣይትወከሎ። ኢየሱስ ክርስቶስ ጎይታ እዩ። ስለዚ እዩ ኣባኻ እውከል ኣለኹ ክብል ከሎ ዳዊት ንሪኦ ማለት እዩ። ወርቲ ካብ ልቡ እንታይ እዩ ዝፍልፍል እንተ ደኣ ኢልኩምኒ፣ ኣምልኾን ውዳሴን ጸሎትን ጥራይ እዩ ዝፍልፍል ዳዊት። ንምንታይ እዩ እንተ ደኣ ኢልኩም፣ ብብዙሕ ነገር ይንቕነቕ ስለ ዝነበረ እዩ ማለት እዩ። ኣብ ቀዳማይ ሳሙኤል 23 ናብቲ ዘለናዮ ጥቕሲ 19 ክሳብ 23 ምስ እንኸይድ ከኣ፣ እስከ ንኺድ 19 ክሳብ 23 ከነንብቦ ኢና። ሽዑ ዚፋውያን ናብ ሳኦል ናብ ጊልዓ ደይቡ ከምዚ በሎ፣ ዳዊት ኣባና ኣብቲ ኣብ ዱር ዘሎ እምባታት ኣብ ልዕሊ እቲ ብደቡብ በረኻ ዘሎ ኹርባ ሓኪላ ተሓቢኡ ዶ የሎን? ሕጂ እውን እዞም ህዝቢ እዚኦም እንታይ እዮም ዝገብርዎ ዘለዉ? ኣሕሊፎም እዮም ዝህብዎ ዘለዉ ማለት እዩ። ቢትራያል ኣብዚ ዓለም እዚኣ እንታይ እዩ? ኣይተርፍን እዩ። ሰባት ኣሕሊፎም ከይህቡኻ እንድሕር ትሓስብ ኣለኻ፣ ሰባት መዐንቀፊ ከይኮኑኻ እንድሕር ትሓስብ ኣለኻ፣ ኣዚኻ ተደንግጽ ሰብ ኢኻ። ኢየሱስ ክርስቶስ ጎይታ እዩ። ዋላ ቃል እግዚኣብሔር ክዛረብ ከሎ እንታይ ኢሉ? መዐንቀፊ ምምጽኡ እንታይ ኣይገብርን እዩ? ኣይተርፍን እዩ። እቲ ብሰንኩ መዐንቀፊ ዝመጽእ ግን ወይልኡ። መዐንቀፊ ደኣ ኣይትኹን እምበር መዐንቀፊ ካብ ምምጽኡ እንታይ ክንገብሮ ኣይንኽእልን ኢና? ደው ከነብሎ ኣይንኽእልን ኢና ማለት እዩ። ሰባት ቢትረይ ከይገብሩኻ፣ ሰባት ኣሕሊፎም ከይህቡኻ ክትሕልዎ ኣይትኽእልን ኢኻ። ግድን እዩ። The very ትምህርቲ ድሕነት ምሂሩ ዘዕበየኒ ሰብ እዩ ንዓይ ኣብ ህይወተይ እቲ ኣዝዩ ዘሰንብድ ነገር ዝፈጸመ ማለት እዩ። የሱስ ክርስቶስ ጎይታ እዩ። ስለዚ you can't protect it. And I'm not saying this ከምዚ ካብ ክስታይ ኣይኮነን፣ ኣጆኹም። ኣዕሩኽ ኢና ዘለና ብሓንሳብ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ቢትረያል መካይድቲ ሰብ እዩ። ጎይታ የሱስ እቲ ምሳይ ኢዱ ዝጠልቕ እዩ እንታይ ዝገብረኒ ኢሉ? ኣሕሊፉ ዝህበኒ ኢሉ። ኢየሱስ ክርስቶስ ጎይታ እዩ። ስለዚ ዳዊት ግን እዚ ነገር እዚ ስለ ዝተረድኦ ኣብ መዝሙር 54 ከዓ ብዛዕባ እዞም ሰባት እዚኦም ዘሚሩ ኣሎ። እንታይ ኢሉ ተዳእልኩምኒ? "ዎ ኣምላኽ ጸሎተይ ስማዕ፣ ንቓል ኣፈይ እውን ጽን በሎ። ከመይሲ ጓኖት ተንሲኦምኒ፣ ዓመፅቲ እውን ንነፍሰይ ይደልይዋ ኣለዉ፣ ንኣምላኽ ኣብ ቅድሚ ገጾም ኣይገበርዎን" ይብለና። ኢየሱስ ክርስቶስ ጎይታ እዩ። ስለዚ ብተደጋጋሚ እንተ ደኣ ኣሕሊፎም ይብኻ ኣለዉ፣ እንታይ ክትገብር እዩ ዘለካ ተዳእልኩምኒ? ነገርካ ናብ ኣምላኽ ምፍሳስ ክትመሃር ስለ ዝደለየካ እዩ ጎይታ ማለት እዩ። ነገርካ ኣብ ኣምላኽ ምውካል ክትመሃር ስለ ዝደለየካ እዩ ማለት እዩ። ኢየሱስ ክርስቶስ ጎይታ ኣለና ዶ? ኣብ ቀዳማይ ሳሙኤል 30 ከዓ ካልእ ፈተነ ንርኢ ንዳዊት። ናይ ዳዊት መከራ፣ ናይ ዳዊት ፈተና፣ ከድና ኣይንውድኦን ኢና። ሆፕ በዚኣ ክውድእ ማለት እዩ። እንታይ ኢሉ ተዳእልኩምና ኣብ ቀዳማይ ሳሙኤል 30? ኣብዚ ጽሑፍ እዚ፣ "ኮነ ድማ ዳዊትን ሰቡን ብሳልሰይቲ መዓልቲ ናብ ጺግላግ ምስ መጹ፣ ኣማሌቃውያን ንደቡብን ንጺግላግን ሓደጋ ወዲቖም እውን ነበሩ። ንጺግላግ ከኣ ስዒሮም ብሓዊ ኣንዲዶምዋ ነበሩ። ነንስትን ኣብኡ ዝጸንሑ ኩላቶም ኣብ ንኣሽቱ ክሳዕ ዓበይቲ ማሪኾም ነበሩ። ኣምላኽ ግናኸ ማሪኾም ደኣ መንገዶም ከዱ እምበር ሓደ ሰብ እኳ ኣይቀተሉን" ይብለና። ዳዊትን ሰቡን ናብታ ከተማ ምስ መጹ ድማ እንሆ ብሓዊ ነዲዳ፣ ኣንስቶምን ኣወዳቶምን ኣዋልዶምን ከኣ እንታይ ገይኖም? ተማሪኾም ነበሩ ይብለና። ሽዑ ዳዊትን እቲ ምስኡ ዝነበረ ህዝብን ንምብካይ ሓይሊ ክሳዕ ዝስእን ዓው ኢሎም እንታይ ገበሩ ይብለና? በኸዩ ይብል። ክልቲአን ኣንስቲ ዳዊት ኣሕኖዓም በዓልቲ ይዝርኤልን ኣቢጋይል ሰበይቲ ናባል በዓል ቀርሜሎስን ከኣ ተማሪኸን ነበራ። ነፍሱ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ ይብለና፣ ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ጨነቆ። ዳዊት ግን ብእግዚኣብሔር ኣምላኹ እንታይ ገበረ? ጸንዐ ይብለና ማለት እዩ። It's not easy። ሰባት ተወኪሎምኻ፣ ሰባት ክመርሓና ኢሎም መጺኦምኻ፣ እንተ ደኣ ከምዚ ዓይነት ፍሽለት ኣጋጢምካ፣ it's not easy ኣሕዋት። ቀሊል ኣይኮነን። ኢየሱስ ክርስቶስ ጎይታ እዩ። ኣሜን ዶ? ብልክዕ ኣምላኽ ኣብዚ ነገር እዚ ግን ንዳዊት እንታይ እዩ ክምህሮ ደልዩ? Out of nothing, out of nowhere ከምዚ ሓደጋ ወዲቑ ብዙሕ ነገር ክዝረፍ እንከሎ ምናልባት ኣብ ዳዊት ዝረኣዮ ኣብ ልቡ እውን ክህሉ ይኽእል እዩ። እንታይ እዩ ተዳእልኩምኒ? ሓንሳብ ሓንሳብ ኩሉና ክርስትያን ንሓስቦ፣ as long as ጽድቂ ዝገበርካስ ጽቡቕ ዝስዕበካ እዩ ዝመስለካ። As long as ጽቡቕ ትገብር ደለኻሲ ሰናይ ክስዕበካ ትጽበየሉ እዋናት ኣሎ። ዳዊት ግን እንታይ ኢሉ? "ወ እግዚኣብሔር ሓይለይ ኣፍቅረካ እየ። እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝብል ከውሐይ።" ሃሌሉያ። ኣሜን ዶ? ያ ኣምላኽ ትውክልትኻ እንተዘይኮይኑ፣ ኣምላኽ መናገፊኻ እንተዘይኮይኑ፣ ካብ ምንም ነገር ናይዛ ዓለም እዚኣ ክትሕሎ ኣይትኽእልን ኢኻ። ካብ ምንም ነገር ክገጥም ካብ ዝኽእል ክትክልክል ኣይትኽእልን ኢኻ ንርእስኻ። ክንዲ ዝሃለዎ ሰራዊት ሃልውኻ፣ ክንዲ ዝሃለዎ ዓቕሚ ይሃልኻ፣ ክንዲ ዝሃለዎ ሃብቲ ይሃልኻ፣ ንርእስኻ ከተድሕን ዓቕሚ የብልካን። ሳሙኤል ብሮክ ኮይኑ፣ I mean ዳዊት at this level ምስ በጽሐ ዓቕሚ ከም ዘይብሉ ንርእሱ ጽቡቕ ገይሩ ኣስተውዒልዋ። ስለዚ ካብ ኣምላኽ ጥራይ ምዃኑ ኩሉ ነገር ክመሃር ጀሚሩ ማለት እዩ። ስለዚ እንታይ ተማሂሩ ተዳኢልኩምኒ? ኣብቲ ዝተሓተ ህይወት እውን እንተኾነ ኣብ ኣምላኽ ምእማን ተማሂሩ። ታሕቲ ትኸደሉ ናይ ህይወት እዋን ኣሎ። ብዙሕ ክሳራታት ትኸስረሉ፣ ብዙሕ ነገር ትድርበየሉ፣ ብብዙሕ ነገር ትወድቀሉ፣ ብብዙሕ እዋን ትጭፍጨፈሉ እዋን ክህሉ ይኽእል እዩ። እሞ ኸዓ ኣንጻር ምስቲ ትሪኦ፣ ኣንጻር ምስቲ ትሓልሞ፣ ኣንጻር ምስቲ ተስፋታት ናይ ኣምላኽ ክኸውን እዩ ማለት እዩ። At this moment ግን ዳዊት እንታይ ተማሂሩ ተዳኢልኩምኒ? ነገርካ እንታይ ምግባር ማለት እዩ? ኣብ ኣምላኽ ምድርባይ ጥራይ እዩ ተማሂሩ ማለት እዩ። ኣብ ኣምላኽ ምምዕቋብ ጥራይ እዩ ተማሂሩ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ስለዚ እምበኣርከስ ወርቂ ምስ ጸረየ እንታይ ባህሪ የርኢ እንተ ደኣ ኢልኩምኒ፣ ሰለስተ ባህሪ የርኢ ኢልና ተዛሪብና ነርና። እቲ ቀዳማይ እንታይ ደኣ ኢልኩምኒ፣ ተዓጻጻፊ ይኸውን እዩ። ዳዊት ድማኒ እንድሕር ኣብ መዝሙር 51 ርኢናዮ፣ እቲ ነቢ መጺኡ ምስ ተዛረቦ ቀልጢፉ ክስበር ከሎ ኢና ንርኢ። ቀልጢፉ ናብ ናይ ንስሓ ቤት ክኣቱ ከሎ ኢና ንሪኦ ማለት እዩ። በዚ ብዙሕ መከራ እዚ ዝተጸልዩ ዝሓለፈ ሰብ፣ በዚ ብዙሕ ምጭፍላቕ ተረጊጹ ዝሓለፈ እንታይ ክኸውን እዩ እንተ ደኣ ኢልኩምኒ፣ ግድን እዩ ሰንሲቲቪቲ ናቱ ናብ ኣምላኽ ዘለዎ ክዓቢ። ስለዚ እንታይ ይኸውን እንተ ደኣ ኢልኩምኒ፣ ኣምላኽ ናብ ዘቕንዖ ይቐንዕ ማለት እዩ። ኢየሱስ ክርስቶስ ጎይታ እዩ። ሓረስታይ ንኽሓርስ ኢሉ ኩሉ መዓልቲ እዩ ዝሓርስ ንግራቱ ገለ ትብል መዝሙር ነይራ ቀደም። ብጣዕሚ እያ ደስ ትብለኒ። ትፈልጥዋ ዲኹም? ብብዙሕ ድንኩር እንታይ ክገብሮ ከም ዘለዎ ኣምላኽ ከም ዝሰብሮ እዩ ዝዛረብ ዘማሪ ዳንኤል ተስፋይ ድዮም ድብልዎ? እያ። ብብዙሕ ነገር ከም ዝጉልጉሎ፣ ብብዙሕ ነገር ከም ዝጭፍልቆ። ብሻቦጥ እኮ እንተ ተወቃዕኻ፣ ብብዙሕ ነገር እኮ እንተ ተረገጽካ፣ ኣብዑር ዝኣኽሉ እኮ ብልዕሌኻ እንተሓልፉ እዩ ዝብል ኣብቲ መዝሙር። ንምንታይ እዩ? ንሰናይካ እዩ። ኣሜን ዶ? ኣሜን ዶ? ስለዚ እዚ ኩሉ መከራ ኣብ ሳኦል መጺኡ ነይሩ እንተ ትኸውን ሲ፣ ሳኦል ምጸደፈ ዶ ተልኩምኒ፣ ብምንም ተኣምር ኣይምወደቐን ነይሩ። ዳዊት ግን እዚ ኩሉ መከራ ናይ ዓመታት ትምህርቲ፣ ዓመታት ሳስተይን ይገብረካ እዩ ኣብ ስልጣንካ። ናይ ሓንቲ መዓልቲ ትምህርቲ ግን ንዓመታት ጠጠው ከብለካ ኣይክእልን እዩ። ስለዚ እዩ ሳኦል ብዘይ ትምህርቲ ስለ ዝመጸ፣ ብዘይ ምስልጣን ስለ ዝመጸ ናብ ስልጣን ቀልጢፉ ካብ ንግስነቱ ዝወደቐ፣ ቀልጢፋ መንግስቱ ኣብ ኣምላኽ ዝተናዕቀት። ዳዊት ግን በዚ ኩሉ መከራ ስለ ዝሓለፈ እዩ እቲ ቀዳማይ ባህሪ ናይ ወርቂ ከምቲ ሓደ ክርስትያን ክፍተኖ ኣለዎ ዝበልና እንታይ ክኸውን ተረኺቡ ማለት እዩ? ሰንሲቲቭ ንኣምላኽ ክኸውን ንሪኦ ዘለና። ብብዙሕ ኣምላኽ ተዓጻጻፊ ክኸውን፣ ናብ ምእዛዝ ኣምላኽ ቀልጢፉ ክቐንዕ እንታይ ክገብር ከሎ ንሪኦ ዳዊት ማለት እዩ። ኣዚና ኣዚና ካብኡ ንመሃሮ ትምህርቲ ማለት እዩ። ኣብ ብዙሕ እዋን ዳዊት እንታይ እዩ ተዳልኩምኒ? ሰንሲቲቭ ነይሩ ማለት እዩ። ካልኣይ እንታይ ባህሪ ኣለዎ ኢልና ወርቂ? ብኣትሞስፌር ናይ ዘይምብካል ተኽእሎ ኣለዎ። ብኣትሞስፌር በቲ ከባቢ እንታይ ናይ ዘይምግባር ባህሪ ኣለዎ ኢልና? ናይ ዘይምብካል ባህሪ ኣለዎ፣ እቲ ናይ ብሓቂ ዝጸረየ ወርቂ። ከምኡ ድማ ዳዊት ብኣብ ከባቢኡ ዝነበሩ ክጽሎ ከሎ እንታይ ንገብሮን ኢና? ኣይንሪኦን ኢና። ኣብ ዘመን ዳዊት እያ ጸኒዓ ዝነበረት እስራኤል። ኣብ ዘመን ዳዊት እያ ዓሪፋ ዝነበረት እስራኤል። ብናይ ኣከባቢ ነውጺ ዘይተናወጸት ኣብ ዘበን ዳዊት እያ ማለት እዩ። ንምንታይ ተዳእልኩምኒ? ምኽሪ ኣምላኽ ንምትግባር ዝተብዐ ሰብኣይ ስለ ዝነበረ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? የስ። ሳልሳይ ድማ ትራንስፔረንሲ ኣለዎ ኢልና ወርቂ። እቲ ናይ ብሓቂ ዝጸረየ ወርቂ፣ እቲ ብብዙሕ ሓዊ ዝሓለፈ ነጸብራቕ ናይ ኣምላኽ፣ ነጸብራቕ ናይቲ ሓጓዳይ ኣብኡ ይረአ ኢልና። ከምኡ ድማ እቲ ብብዙሕ ሓዊ ዝሓለፈ ክርስትያን ድማ ነጸብራቕ ናይ ኣምላኽ ኣብኡ እንታይ ይግበር እዩ ማለት እዩ? ይረአ እዩ። ስለዚ ነጸብራቕ ናይ ኣምላኽ ድማ ኣብ ንግስነት፣ ኣብ መንበር ናይ ዳዊት ይረአ ማለት እዩ። ስለዚ እዩ ኣብ ዝፋን ዳዊት እናበለ መጽሓፍ ቅዱስ ዝነግረና ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ኣለና ዶ? እያ። ፕራክቲካል ዝኾነ ነገር እንታይ እዩ ተዳኢልኩምን እምበኣርከስ፣ ሰብ ብብዙሕ መከራ ክሓልፍ እንከሎ ኣምላኽ ከም ዘፍቅሮ እዩ ክፈልጥ ዘለዎ። ብብዙሕ መከራ ክሓልፍ እንከሎ ንነገራቱ ኣቋራጭ መንገዲ ክደልየሎም የብሉን። ኣቋራጭ መንገዲ ዝበሃል ኣብ ህይወት የለን። ኣቋራጭ መንገዲ እንተዝደሊ ነይሩ ጎይታ የሱስ ብዘይ መስቀል ክኸይድ ምፈተነ ነይሩ። ኣቋራጭ መንገዲ እንተዝደሊ ነይሩ ዮሴፍ ካብ እስር ቤት ክሃድም ምፈተነ ይኸውን ምናልባት። ኣቋራጭ መንገዲ እንተዝደሊ ነይሩ ዳዊት ንሳኦል ምቐተሎ ነይሩ። ኣቋራጭ መንገዲ ክኸይድ ንዝፍትን ግን ኩርሻዕ ኣቋራጭ ኣብ ህይወት ናብ ሓደጋ ጥራይ እዮም ዝእትዉኻ። ቀልጢፍካ ትድይብ፣ ቀልጢፍካ ትወርድ፣ ቀልጢፍካ ትህብትም፣ ቀልጢፍካ ትደኪ፣ ቀልጢፍካ ትወፅእ፣ ቀልጢፍካ ከዓ ትምለስ። እቶም ንዓመታት ትሬን ዝወሰዱ ግን ንዓመታት ሳስተይን ናይ ምግባር ዝፋኖም ኣለዎም። እኳ ደኣ ንዝመጽእ ወለዶ ከም በዓል ሰሎሞን ከዓኒ ኣውሪሶማ ይሓልፉ። ኣሜን ኣሜን ዶ? ያ፣ ንግስነት ሰሎሞን ሳላ ንግስነት ዳዊት እያ ቆይማ ነይራ። ኣሜን ኣሜን ዶ? ያ። ስለዚ እምበኣርከስ ሓደ ክርስትያን ናይ ምድረ በዳ ህይወት ኣብ ልዕሊኡ ምስ ዝፍጸም እንታይ እዩ ተዳኢልኩምኒ? ከመስግንን ክሕጎስን እዩ ዘለዎ ከም ዳዊት። ኣሜን ኣሜን ዶ? ከም ኢዮብ ድማ ክፍትነኒ ከም ወርቂ ኮይነ ከዓ እንታይ ክገብር እየ? ክወፅእ እየ ኢሉ እዩ ከብል ዘለዎ እምበር ርእሱ ይኮነን ቸክ ክገብር ዘለዎ። እንታይ ኣበሳ ገይረ ኸውን? እንታይ ሓጢኣት ገይረ ኸውን? እንታይ ዝገበርክዎ ነገር ኣለኒ ድዩ? ኖ። ስለ ዝገበርና ጥራይ ኣይኮንናን ኣብ ጸገማት ንኣቱ። ዳዊት ርኢናዮ ምሽ? ኣብታ ከተማ ስለ ዝበደሎም ድዮም ኣሕሊፎም ሂቦሞ? ስለ ዝበደለ ድዮም ኣሕሊፎም ሂቦሞ? ኣይኮኑን። ኣይኮኑን። ኢየሱስ ክርስቶስ ጎይታ እዩ። ኣምላኽ ግና ካብ ልብና እንታይ ይገብር እዩ? ይዓቢ እዩ። ካብ ልብና ስለ ዝዓቢ ነቲ ኣብ ልብና ዘሎ ጽቡቕ ገይሩ ይፈልጦ እዩ። እቲ ንሕና ዘይንፈልጦ እሱ እንታይ ይገብሮ እዩ? ይፈልጦ እዩ። ንሱ ስለ ዝፈልጦ እንታይ ክገብሮ ክንጽሊ ክንክእል ኣለና እንተ ደኣ ኢልኩምኒ፣ መርምረኒ ክንብል ክንክእል ኣለና። ኣሜን። ዳዊት ዋላ ኣብ መዝሙር 51 ክዛረብ ከሎ ጽሩይ መንፈስ ኣብ ውሽጠይ እንታይ ግበር ኢሉ ኣሎ? ሓድስ ኢሉ ኣሎ ማለት እዩ። ስለዚ መከራ ኩሉ ሻዕ እንታይ እዩ ትገብር እንተ ደኣ ኢልኩምኒ፣ ባህሪኻ እዩ ዘነጽር። ኣባኻ ዘሎ ዝተደጎለ ነገር ንስኻ ዘይትፈልጦ ዝነበርካ እዩ ከነጽሮ ዝጅምር። ንዑ እዩ ዝዋቕዖ። ኣብ ብዙሕ እዋን ስለ ዝበደልካ ኸዓ ኣይኮነን መከራ ዝመጽእ፣ እኳ ደኣ ስለ ዘይበደልካ እዩ ዝመጽእ። ንምንታይ እንተ ደኣ ኢልኩምኒ፣ ምኽንያቱ ፕሩፍ ኣለካ። ፕሩፍ ስለ ዘለካ ግን እትደራደር ዲኻ፣ ነቲ ዘለካ ነገራት ዲኻ ትበኣስ፣ ወይሲ ንኣምላኽ ኢኻ ነገርካ ኣሕሊፍካ ትህቦ? ኢየሱስ ክርስቶስ ጎይታ እዩ። ኣሜን። ስለዚ እምበኣርከስ ናይ ሎም መዓልቲ ትምህርትና በዚ ክንዛዝሞ ኢና። ኣብ ኣምላኽ እንታይ ኢልና? ኣቋራጭ መንገዲ የለን። ኣሜን። ኣቋራጭ መንገዲ የለን እስከ በሉ። ኣቋራጭ መንገዲ የለን። ነቲ ናይ ትምህርቲ፣ ነቲ ናይ ትሬኒንግ ግዜ እንታይ ክንገብሮ ኣለና? ግዜ ክንህቦ ክንክእል ኣለና። ኣምላኽ ድማ ናብ ብዙሕ ፈተና ዘእትወና ስለ ዝጸልኣና ዘይኮነ፣ እንታይ ከም ዝገብረና ምፍላጥ የድልየና እዩ። ከም ዘፍቅረና። ጎይታ የሱስ ዕዚ ዝባረኽኩም። መዘምራን ናብ መድረኽ።